سلام كمية تصنحو تختاتلتن فتوتن حرينوس نيوز زيناتات زعلات حيزنا قريبنا لنا چانلنا لايك شير سابسكرايب مقبر وانا وحبريتاتات حرينوس نيوز كتاتلو نابزر زرو مابيلنا أبزا حز ساعات مخاريق قدماي منستر أب قداي مبرا أفريكا بمخوان أبسرح منقس فيدرال زركب منستر جيتات شوردام أب بخينات قد كيدو أبي أحمد بخينات قد كيدو سحيرونا بمبال حوحات بخينات تقراي كامز تسحر مسكيرو لوم عيتجيتات ردان زقلت أبزز حلفة سالستي مسحة معخن حبريتام أبز قبرو قال محتت تتكون حوحات كينات عيد اللي انتباهيلو بزوح زي تلمينو بموبالو دحر متقاس قدما منستر أبي أحمد قد يسعرنا قبليو حوحاتنا بريتوريا زمرحم دحرز وردو سعرات مخانو زقلت زلوم أب تقراي قبنات كينات سفتزم حيلتات فانون هكدفن يوم زبلا أما خار قدما منستر عيتجيتات شوردام حوحات أبز حز ساحات مسكلت يوم حيلتات بمخان تاقمين أدي سابا كملسي حل مالو كبل صلاله مخانو زقلص زلوم فانو دما مس فيدرال منغستي نابغون تزاتو على بريتوريا سلاز فرمنيون تبل هقدف تخلفنا زبلون نمنتاي كونات زي قتلنا يلو ترغم زبلاي تجيتاچو ردام حوحات كابقيقو كيتم حرم حزبون مستوم نمنتاي زي طف زبلو حيلتات صمدو بمقبار ناب አዲስ አበባ كملسي حسبالو كبليو ጫፍ ወርዳት مخانو دما أفليتو تمزابلتي نابيت نبرتو نخيملسو جهو حزوم زلو حيلون حوحات يزبلغيتاچو ردا فانو ጋሽና ስለዝበጽሐዩ ኣብ አዲስ አበባ መንግስት ክፈርስዩ ብዙሓት ሰባት ምህላውን በመጥቃስ እዚ ብፍጹም ክኸውን ከም ዘይኽእል ድማ ዝገልጽ ዘሎ ህወሓት ኣብ ኩናት ከም ዝተሰዓረ ዝመስከረ ሚኒስተር ጌታቸው ረዳ ድሕሪ ዝኹሉ ዕንወትና ውድቕና እናተሰኣና እውን እንተኾነ ተስፋይ ንቑርጽን ዝብል ሓይሊ ኣብ ትግራይ ምህላው ድሕሪ ምጥቃስ ህወሓት አዲስ አበባ ክንኣቱ ኢና ኢሉ ዝጀመረ ኩናት ሙሉእ ብሙሉእ ምፍሻል እዩ ገሊጹ መራሕቲ ህወሓት ሕዝቡን እንትኾነ አዲስ አበባ እንተዘይኣተና ብምባል ኩናት ክጅምሩ ይፍትኑ ምህላዎም ዝገለጻ ጌታቸው ረዳ አዲስ አበባ ደጊም ብባቡር እምበር ብኩናት ግእቶ ከም ዘይከኣል ብምጥቃስ ሓስብዎ ዘለዉ ነገር ክኸውን ከም ዘይኽእል ድማ أفليتو أب مجلس يوب تجري بستفزما جبنات كينات نجوج هكدفن حيلتات فنون زخصة سايت جيتات شوردا أب مدمدم تخوينات تجري نزأوج منكست فيدرال كاب حلفنت مصنات عليه تجري نزأس جبر مجلس دما كهبون تسميع زلوم مقصلتا نايتي أب دابات سركب إرتراوين سدتنياتات كايد زصنحم قفعن بدلاتن حزون حد إرتراو سدتنيا عدوقات كلل محراب بستتكوسلو ጥይት ህይወቱ ከም ዝሓለፈ ተፈሊጡ እቲ ግዳይ ድንገታው ሞት ዝኾነ ኤርትራዊ ስደተኛ ይብራህ አሰፋ ገብረ እግዚአብሔር ዝተባሃለ ወዲ ሓዲ ኣደ ጎልቡ ምዃኑ ዝጠቀሱ እትፍልፍል በቅድምት ማላ ቢሉ ከባቢ ሰዓት 8 ናይ ምሸት ካብ ዕዱቃት ክልል محراب ዝተተኮሰሉ ጥይት ከም ዝተሃርመን ከባቢ ሰዓት 10 ፈረቕና ቢሉ ናይ ምሸት ከም ዝሓረፈን ተፈሊጡ ዘሎ ኣቦ ሰለስተ ውሉዳት ምዃኑ ዝተነግረሉ መዋቲ ይብራህ አሰፋ ገብረ እግዚአብሔር ንግፍዕን ጭቆና ስርዓት ግደፍ ብምቅዋም ካብ ገዛ ሃገሩ ተሰዲዱ ኣብ 2009 ናብ ኢትዮጵያ ዝሰገረ እዩ ከሳብ ለይት ሎም ድማ ኣብ ማዓስከራት ትግራይን ክልል ኣምሓራን ተዓቂቡ ድሕሪ ምጽናሕውን ብዕዱቃት ናይቲ ክልል ኣምሓራ ድማ ህይወቱ ከም ዝሓለፈውን ይንገራሉ ግዳይ ዘይተሓሰበ ድንገታዊ ሞት ዝኾነ ይብራህ አሰፋ ገብረ እግዚአብሔር ድማ መላእ ስደተኛታት ማዓስከር ዳባት ኣብ ዝተረኽብሉ ኣጋጣሚ ኣብ ሰዓታት ቅድሚ ቀትሪ ስነ ስርዓት ቀብሩ ተፈጺሙ ኣብ እዋን ሓመድ ድበቲ ረኻቢ መዓት ዝኾነ ኤርትራዊ ስደተኛ ዝስማሕ ዝነበረ ምረትን ኣውያትን ስደተኛታት ልቢ ዘሰብር ከቢድ ስምዒት ዝፈጥር ምንባሩ ተፈሊጡ ዘሎ ኣብ ማዓስከር ዓለምዋጭ ዝርከቡ ኤርትራውያን ስደተኛታት ኣብ ኩናት ትግራይ ኣምሊጦም ናብ ዳባት ኣብ ክልል ኣምሓራ ካብ ዝግዕዝዋት ሒዞም ዝሓለፉ 5 ዓመታት ብዕጡቃት ፋኖ ብረት ዝሓዙ ሸፋቱ ኣደዳ ሞትን ስቃይን ይኾኑ ከም ዘለዉ ድማ ፍልፍላት ዘረዱ እዮም ኣብ ልዕሊ ህዝቢ ትግራይ ዝበፅሐ ጆኖሳይድ 76 ሚታዊ ብሻዕብያ 24 ሚታዊ ድማ ብፋኖ ከም ዝተፈጸመ ኣይተ ጌታቸው ረዳ ኣፍሊጡ ሚኒስተር ኣመኻሪ ጉዳያት ምብራቕ ኣፍሪካ ፕሬዝዳንት ውድብ ስምረት ዝኾነ ኣይተ ጌታቸው ረዳ ኣዘራርባ ቃል ምሕተት መሃቡ ሲዒቡ መንግስቲ ኤርትራ ኣብ ልዕሊ ህዝቢ ትግራይ ዝፍጽሞ ፀንተት ትሉም ብዝኾነ መንገዲ ምንባሩ እንድሕር ምዝኽኻር እቲ ስርዓት ናይ ኩናት ገበናት ብምፍጻሙ ድማ ኣብ ቅድሚ ሕጊ ክዳነ ይግብኦ ክብል ገሊጹ ኣሎ ኣብ ልዕሊ ህዝቢ ትግራይ ዝበፅሐ ጆኖሳይድ 76 ሚታዊ
ታሪካዊ በሻዕብያ ዝተፈጸመ እንትኸውን 24 ሚእታው ድማ ብፋኖ ፀንተት ከም ዝተፈጸመ ኣብቲ ቃለ መሕተት ኣፍሊጡ ሰራዊት ኤርትራ ናብ ትግራይ ኣብ ዝኣተወሉ እዋን 30 ዓመት ንድሕሪት መሊስኩምና ኢኹም ንሕና ድማ 40 ዓመት ንድሕሪት ክንመልሰኩም ኢና እናበለ ዝከኣሉ ኩሉ ወሲዱ ተዝተረፈ ድማ ኣውዲምዎ ብምዃኑ ኣብ ኢንዱስትሪ ትግራይ ገዚፍ ፊደል ከም ዘብፅሐ ዘኻኺሮም ገለገለ ተንተንቲ ፖለቲካት ናይ ጆኖሳይድ በዓል ዋና ዝኾነ መንግስቲ ኢትዮጵያ ካብ ተሓታትነት ሓራ ንምውፃእ ንመንግስቲ ኤርትራን ፋኖን ጥራሕ ጠቂሶም ኣይተ ጌታቸው ረዳ ንዝሃቦም መብርህ ድማ እናተቃውሙን ይርከቡ ቅድሚ ሕዚ ምስ አልጀዚራ ብዝተገብረ ቃለ መሕተት እቲ ጆኖሳይድ ቀዳማ ሚኒስተር አብይ አሕመድ ከም ዝመርሖ ምግላጹ ዝዝከር እንትኸውን ሕዚ ብዘለዎም ናይ ምክር ሚኒስተር ቦታ ተጠቂሙ መንግስቲ ኢትዮጵያ ብፅንተት ተጋሩ ንኸይሕተት ከውልክ ክኾኑ ምፍታኑ ጉጉይ መንገዲ ምዃኑ ተሓሰብቲ እውን ዝገልጹ ዘለዉ ኣብ ደቡብ ኮርዶፋን ዝተፈጸመ መጥቃዕቲ ሰብ ኣልቦ ነፋሪት 35 ሰባት ቀቲሉሎም ሓይልታት ቁልጡፍ ደገፍ ኣብ ከተማ ዳሊንግ ብዝፈጸሙ መጥቃዕቲ ሰብ ኣልቦ ነፋሪት ወታደራት ዝርከቡ ብውሕዱ 35 ሰባት ክሞቱ ከለዎም 10ታት ድማ ቆሲሎም እዚ ብታሕሳስ 30 ዝተኻየደ መጥቃዕቲ ኣብ ተኻለይቲ ዝዓበየት ከተማ ደቡብ ኮርዶፋን ከባቢ ኣልፋራ ቂልን ዋና ቤት ጽሕፈት መበል 54 ኣጋር ሰራዊት ሱዳን ዝርከብዎም ሓያል ከባቢታት ኢላማ ዝገበረ እዩ እዚ ብምውሓድ ሓይልታት ሰሜን ሓይልታት ቁልጡፍ ደገፍ ኣብ መራኸቢ መንገዲ ከተማታት ካድጉሊን ዳሊንን ዝፈጸም ዘሎ መጥቃዕቲ ንኽልቲአን ከተማታት ዳግማይ ንምዕጻው ዝዓለመ ኮይኑ ድሮ ሰብኣዊ ዕንወት ድማ በጊሱሎም ቅድሚ ሕዘብ ከተማ ዳሊን ቀረብ ምግብና ነኪ ብምምጽኡ ኣህጉራዊ ሓገዝ ተዓጽዩ ብምህላው ሰበስልጣን እቲ ከባቢ ጥሜት ከም ዘጋጠመ ድማ ናገለጹ ይርከቡ ኣብ ቀረባ እዋን ብዝተረኣየ ምዕባለ ስዒቡ ብኣሽሓት ዝቑፀሩ ሲቪላት ናብ ሰሜን ኮርዶፋን ገጾም ሓዲሞም እዮም እቶም ዝሃደሙ ሰባት ካብትን ከተማ ዳሊንግ ምስ ኢል ኦበይድ ዝተረኸብ ጽርግያ ብኣሃሩታት ቅልጡፍ ገሰት ሓደጋታት እውን የጋጥማሎም ብኻልእ ወገን ሰራዊት ሱዳን ድሕሪ ነዊሕ ኣዋርሕ ንፈለማ ግዜ ወገን ደቡብ ኮርዶፋን ክፍለ ሃገር ሰሜን ሓደሽቲ ቦታታት ይቆጻጸር ከም ዘሎ ተፈሊጡሎም ተኸታተልትን ፈተውትን ሕርያን ውስኒ ወስኒ ሎም ዕለ ዝሓዝናዮም እዋናዊ ዛዕባታት እዚኦም ይመስሉ ነይሮም ተመሊስና ብኻልኦት እዋናዊ ሓበሬታታት ክንራኸብ ኢና ቻናልና ላይክ ሼር ሳብስክራይብ ብምግባር ፈላማይ ሕርኦም ይግበሩ